مخرن تلون بتعميو حبنتي بوردي بسم تنكر الجبران مثلا. ሰላም ፍትዋትን ክብራንን አመል ለዓለም ተርከው ነሽናሊ ቤተሰብ ከመይ ትኾኑ ኩሉ ሰላም እግዚአብሔር ይመስገን በወገኔ ሰላምዬ ንስኻትኩም ሆን በብዘለኹምዎ ሰላምኩም ብዝሕተረፍ ይበለለይ ናይ ሎማዓንቲ ቪድዮ ዝኸውን ከዓ ጋይስ ብዛዕባ አዶናይ አነ ሰሪሕ ይፈልጥን ዋላ ብዚ ናይ ቲክቶክ አዋርድ አሸኒፍና ሃለ ምንም አይወልኩን ነረግን ሲን በቃ ግን ውሽጤ ደስ ይልንዩ ማንም ሰብ ዝሰርሐ ክዕወት ኣለዎ ማንም ሰብ ዝሰርሐ ከሽንፍ ኣለዎ ዝብል እምነት ስለዘለኒ ደስ ይልን ንቡሽጥ ቪዲዮ ባዕለስ አይሰራሕኩን ነረና ሎማዓንስ አዶናይ ተአሲሩ ወአትምዘ زي فيديو مسرح يلس إلى حديث والدنا لما عندي أدي ورئية مزئي والناس بتعمل حزينة سكنين ما نجت أسير نزل أدي وزول أولا نأخذ لكم مو كأو تمارسنا كنا راخبنا لقعبيت واي لايك شير سبسكرايب نقولكم دمو أبرزات عناين حفتخ مسكي أدي وانتهي لالوا بزعواني أدوناي إسرات بزعوا مأسهارسي انتهي زبن ملا شيبان بمنتهي مخنيات يتأثيرو انتهي طفعت نيرو ونزل سكي حبيرنا نرأيه نعين سخ مخرن تلون بتعميو حبنتي بوردي بسم تنكر الجبران مثلا كوجه قبل عندنا دقيمة الآن يا أنا سمعت تلفوي أفتي سوشيال ميديا يسمعيه السوشيال ميديا زحلفوا دما حسوت مسيلني عندنا دقاقي رأيه ያው ሓደ ሰዓት ገለን ንካብ ፖሊስ ዝተበለ እዩ ትክክለኛ ይልብል ሰምቦኩ ግን ያው ምንም ተሰማዕነ ነገር የለኝ ያው አዶናይ ምንም ወድ ህዝቢ ምንም አይኮነን ኢትዮጵያዊ ጽሩ ኢትዮጵያዊ እዩ ውሽጠይ ፈርሕዩ ከሞላዲት ግን ምንም ሕግ እንተሊስ ምንም ነገር ክኸውን ኢለ አያምን እና ቦይ ለብልምር እንግዲህ ክብራት ሐዋቴ ከምቲ ዝረአኽምዎ አዶናይ ከምዝተኣሰረ ብፌደራል ፖሊስ ከምዝተተሓዘፍቲ መስታወቂያ ዘርአያና ብፌደራል ፖሊስ ከምዝተተሓዘ ይዝሕበር ዘሎ ኣነ ሓቂ ምዝራ ብዙሕ ሰብ ሰሪሑ ቪድዮ ከምዝተኣሰረ ብቲክቶክ ይኹን ብዩቲዩብ ብፌስቡክ ኩላ ዕላቕሊቓላ አዶናይ ተኣሲሩ ዝብል ግን ደሞ ማለት በቃ ምስቲ ናቱ ተናሓናሕቲ ብዙሕ ጸላእቲ ስለዘለዉ ሰብ ፈታዊ ክህልወካ ካሎ ጸላእ ዶ መገድን ይክህልወካና ዘይ ቪድዮ መስራሕ ደልዮም እዮም ጸላእትዮም ገለ ኢለ ነይረና ያው ናይ ዘነዲኡ ምስ ረኣኹ ግን ሓቂ ምዃኑ ኣረጋጊፀሉ ብጣዕሚ ሓዚነ ብጣዕሚ ማለት እዚ ያው ኣነ ንአዶናይ ከምቲ ዝሪኦ ዝነበርኩ ንሰብ ክሕግዝ ከሎ ካብኡ ከዓኒ ዓርሱ ብዘይ ምንም ጭንቀት ዘና ከብል ከሎ ትምህርቲ ክመር ከሎ እምበር ኣብ ፖለቲካዊ ይኹን ኣብ የትም ኣብ ብሄር ኣብ የትም ወላ ሃይማኖታዊ ብዙሕ ሕማቕ ዘረባ ክዛረበ ይረኣኽዎ ነይራ ግን ደሞ ከምዚ ኮይኑ ብምእሳር ብጣዕሚ ሓዚነ እግዚአብሔር ኣምላኽ መዋፅኡ ይፍጠረሉ ኣብ ቀረባ ግዜ ከምዝፍታሕ ነፃ እዩ ተባሂሉ ድማ ከምዝፍታሕ ተስፋ ንገብር ማለት እዩ ስኻትኩም እውን ድምፂ ኩንዎ ከምዚ ብደገ እናሃለወና ሰርሐ ካለ አዶናይ ንብሎ ነበርና ሕዚ እውን ጥፋት ተልዩ ያው ማን ሰብ በጥፋት ክቅንጻዕ ግድን እዩ ግን ድማ ያው ኣብ ኢትዮጵያ ዝንያብ ዝሕዝ ግዜ ብብሄር ኣሎ ካብኡ ከዓኒ ኣብ ቅድሚ ሕዚ ዝነበረ ምስ ሰይፉ ዝነበረ ባይዘወይ ደቂ ዓበይቲ ወይ ማዕረ እውነት ብቻ ሕማቕን ፅቡቕን ክዛረብ ኣይደልን ዋይ ግን ከምዚ ዓይነት ነገር ከጋጥመኩም ከሎ ጥንቃቄ ክትገብሩ ኣለኩም ሕዚ ኣነ ምስ ሰይፉ ዝነበሮ ኣጋጣሚስ ተዓዚበ እየና እና ብቻ እንግዲህ ናይ ማንዲ ፌደራል ፖሊስ ባዕለ እሲርዎ ወይስ ብጸላእቱ ተኣሲሩ ንዝል ያው ንወደፊት ንሪኦ ንኸውን ማለት ብመንግስቲ ተኣሲሩ ተይልናዮ ታይሙ ገይሩ ኣብዛ ሶሻል ሚድያ ዝሰርሓ ስራሕቲ ተዘይኮይኑ ምስ ፖለቲካ ዘራኸብ ይብሉን ምስ ሃይማኖት ምስ ምንም ነገር ዘራኸብ ይብሉና ዝርዝረ ግን ብቻ ዝኾነ ኸይድ መዋፅእ ይፍጠረሉ ደቂ ዓበይቲ ወይ ማዕረይ ስኻትኩም እውን ድምፂ ኩንዎ ኣይንሓስድ ሰብ ክሓልፈሉ ካለሲ ኣይንሓስድ ማለት ንሕና ኮንበርቲዕና ክንሰርሕ ኣለና እምበር መቸስ ሕዚ ፌደራል ፖሊስ ክኣስሮ ከሎ ምንም ነገር ረኺቡሉ ወይ ጥፋኣተኛ ኮይኑ ኣይኮነን ግን በቃ ከምዚ ሰብ ክሓልፈሉ ካለስ ምንቀኝነት ይበዝሕ ንምንታይ ከም ዝኾነ ኣይፈልጥና መብዛሕትኡ ሰብ ከምኡ እዩ ዝብሎ ዘሎ ሓደ ሰብ በከዳድኑ ምናምን ኣነ ኣከዳድና ንሕማቕ ኣከዳድና ክርእየሉ ርእየ ይፈልጥን ኮናስ ኣብቲ ንሱ ዝተሸለመሉ መዓልቲ ኣከዳድና ሕማቕ ኣከዳድና ተኸዲኖም ዝነበሩ ካልኦት ንሱ ግን ሱፍ ተኸዲኑ እየ ኣነ ዝረኣኽዎና ብቻ ግን ደቂ ዓበይቲ ወይ ማዕረይ እንድዒ
ብቻ ብጣዕሚ ይኸቢር ሰብ ከምዚ ገይሩ ሰሪሑ ክሓልፈሉ ከሎ ፀላእ ዝበዝሕቱ ኮይኑ ብጣዕሚ ይኸቢር እና እስኪ መብርሃን ባዕላ ተሓልዎ እና ያው ድምፂኹንዎ ሰብ ዩቲዩበራት ቪው ዘለኩም ተሰማዕነት ዘለኩም ንሓውና ኣዶናይ ድምፂኹንዎ እየ ክብር ዝፈቱና እግዚአብሔር ኣምላኽ መዋፅኦ ይፍጠረሉ ደቂ ዓበይቲ ወይ ማዕረይ بركز أنا من سأدوناي منهم زرخم نجار ولا حنت مع تسيب بزعبة أدوناي سارح يفلت من فيديو مالت ولا بحما ولا بزبط مالت الجن كعزة خلّه خسي أذا ناي تيك توك أوارد زنابرة شلمات ماكينة تشلمي بزح نجار